በትሮም ይዘው ቆምጠው ተኸዲኖም ዝተፈላለዩ ባህላዊ ናውቲ ሒዞም እዮም ኣብ ቦታው ዝርከቡ ዘለዉ ስለዚ ድምቕ ዘረ ሞራልን ክብርን የድልዮም ጠቃጠቃ ዓብሪሎም እስኪ ኩልኩም ተሳተፍቲ ተወዳደርቲ ብጣዕሚ ንዓይኒ ሰሓባይን ወቃብን ብዝኾነ መልክዕ እዮም ኣብ ቦታው ዝርከቡ ዘለዉ ተሳተፍቲ ዞባ ማእኸል ተሳተፍቲ ዞባ ማእኸል ደቂ ቅዱስ ያሬድ ደቂ ኣሉላ ኣባነጋ ደቂ ቁርዓት ከተማ ዓድዋ ዝኾኑ ዝተፈላለዩ ናውቲ ሄሎ ስለዚ ዝኸበርኩም ተሳተፍቲ